سلام كبرات تغتاتلتي مدبراما كما يكنيكم اوكي لو معانتي نعاهم يتاكم يزبلكو ارستي حيزلكم قريبا له سناي مكتتال اوكي especially كاب عدنا مسوصنا مالتي from Eritrea اب سدت بزحات سبات ناي انقربعيت ملكت اب اكالاتهم جيروم نري ويدماني حدا كامبانيتات ناي انقربعيت ملكت نريئلن حجي نورمالي كاب ኤርትራ ምፃና ወይ ከዓኒ as a Christian community ቶም ንበዝሕ ማለት እዩ ምስ ናይ ሰይጣን ወይ ከዓ ሕማቅ ፍጥረት ጌርና ኢና ነተኣሳስሮ ኦኬ ኤግዛክትሊ ግን እንቅርቢት እንታይ እዩ ንምንታይ ከኒ ዝተፈላለዩ ሰባት ይኹኑ ካምፓኒታት ነዚ ናይ እንቅርቢት ምልክት ዝጥቀምሉ ክንሪኢና ሰናይ ምክትታል ኦኬ Of course ኣብዛ ንሪኣ ዓለም especially nowadays ማለት እዩ ኣዝዩ በቃ ድርብሹካ ሰባት ኣብ ሂወትካ ኣብ ከባቢካ ካብ ዘመድካ ይኹኑ ካብ ደቂ ገዛውትካ ካብ መሳርሕትካ ብዙሓት ትርኢኻ ወይ ድማኒ እቲ ትሰርሖ ዘለካ ሂወት ወይ እቲ ሂወትካ ኣዝይካ ትፀልኦ ወይ ከዓኒ ዝርብሽ ሕልምታት ይኹን ኣካይዳታት ኣብ ሂወትካ ትርኢ እሞኒ ካብዚ ክትነጥር ትደሊ Of course ኣብ ሓደ ሰብ ኣብ ከምዚ ዓይነት ኩነታት እንተሎ ወይ ብሕማቅ ሕልምታት ዝሳቀል እንተሎ ወይ ብባህርያቱ ብሕማቅ ባህርያቱ ብመሰ ይኹን ብካሊእ እንድሕር ድርበሽ ኣሎ ወይ ከዓ ብሕማቅ ይዕሩኽ እንድሕር ድሳቀሎ ብሕማቅ ጎረቤት ኣብዚ ሂወት እዚ ክነብር ኣይደልን እዩ እንታይ ደኣኒ ከመይ ገይረ ክወፅእ ኢሉ ኮንሽስ ክኸውን ክሓስብ ይጅምር ማለት እዩ so for this purpose ካብ እንቅርብዒት ብዙሕ ክንመሃር ንኽእል ኢና ብኸምኡ ምክንያት እዮም ድማኒ ብዙሓት ሰባት ከምዚ ዓይነት ሂወት ብዙሕ ስለ ዘጋጥሞም ካብ ፍጥረት እግዚአብሔር ዝኾነ ሓደ እንቅርብዒት ማለት እዩ ካብኡ they want to try to get some knowledge ካብኡ ሓደ ትምህርቲ ክመሃሩ ሓደ wisdom ክወስዱ ንርኢ ማለት እዩ so እዞም ሰባት እዚኦም ወይ ካምፓኒታት ናይ እንቅርብዒት ምልክት ክገብሩ ከለዉ ስቕ ኢሎም ደይኮኑ ኣብ እንቅርብዒት ዘሎ ካራክተርስ ንዕኡ ክላበስዎ ይደልዩ ማለት እዩ ኦኬ እንታይ እዩ ድመስል ሓደ ሓደ ክንርኢ ኢና ማለት እዩ ኦኬ እንቅርብዒት ፍጥረቱ ከመይ መሲልኩም ኣይንቀሳቀስን እዩ ኣብቲ ዘለዎ ቦታ ኮይኑ ስቕ ኢሉ እዩ ዝነብር ብዙሕ ካብቲ ናቱ ግዝኣት ብዙሕ ኣይንቀሳቀስን እዩ ኣብቲ ናቱ ኤርያ ኮይኑ ንዕኡ ዝመፆ ነገር ግን ብሙሉእ ሓይሉ ይበኣስ ማለት እዩ እምበር ክሃድን ኢሉ ዝንቀሳቀሶ ነዊሕ መንገድታት የለን ስለዚ እንታይ ማለት እዩ ነቲ ሂወትካ ኣብቲ ትነብረሉ ዘለካ ቀሲልካ ገምግሞ ውሽጣዊ ዓቕምካ ካልኩሌት ግበር ከምቲ እንቅርብዒት ንኣብነት ፀላኢኡ ክመፆ ከሎ ዋላ ኣዝዩ ሓያል ይኹን እቲ ፀላኢኡ ከይፈርሐ ውሽጣዊ ዓቕሙ ካልኩሌት ገይሩ ክንድዚ መርዚ ክሰደሉ ኣለኒ ኢሉ ብዓወት ነቲ ናቱ ሂወት ነቲ ፀላኢኡ ስዒሩ ብዓወት ዝሰግሮ ንሕና ድማኒ ሂወትካ ካልኩሌት ጌርካ ኦኬ እዚ ይመስል ሂወተይ ከምዝን ቻሌንጅስ ፈተናታት ኣለኒ ነዚ ብዓቕሊ ከመይ ገይረ ክሰግሮ ይኽእል እሞ ግዜ ከይሓለፈኒ ዲስትሮይ ሂወተይ ከይተባላሽኹ ከለኹ ኣብ ግቡእ ግዜ ኣክሽን ክወስድ ኣለኒ ዝብል ትምህርቲ ካብ እንቅርብዒት ንመሃር ማለት እዩ which means ንኹሉ ብድሆታትካ ኣብ ሂወት ዘጋጥመካ ፈተናታት ናይ ሕማቅ ሰባት ይኹን ናይ ስራሕ ይኹን ዋላ ናይ ሕልምታት ይኹን ነዚ ኩሉ ሪቨርስ ጌርካ ነዚ ካልኩሌት ጌርካ እዚ ኣይኸይደንን እዩ ሓድሽ ሂወት ክጅምር ኣለኒ ኢልካ ክትብገስ መንገዲ የርኤካ ማለት እዩ ካብ ናይ እንቅርብዒት ንመሃሮ እሶ ሂወትካ successfully ንቻሌንጅስ ንሽግራት ሰጊርካ ኒው ላይፍ ሓድሽ ቁኑዕ መንገዲ ምኻድ የርኤካ ማለት እዩ so people ሰባት ናይ እንቅርብዒት ምልክት ገይሮም ክኸዱ ክትሪኡ ከለኹም ኣነ ሰይጣን ኣነ ሓደገኛ ዘይኮኑ ዝብሉካ ዘለዉ ኖ ካብ ሕማቃት ሰባት ርሒቐ ሓድሽ ሂወት ፅቡቅ መንገዲ ጅምር ኣለኹ ወይ ከዓ ኣብ ሕማቅ ሂወት ነይረ ኣብ ጨምላቅ ሂወት ነይረ ነዚ ሂወት ሰጊረ ሓድሽ ላይፍ ኸይድ ኣለኹ ዝብል መልእኽቲ እዮም ዘሕልፉ ዘለዉ ወይ ከዓ ንነብሶም የዘኻኽሩ ኣለዉ ማለት እዩ ኔክስት እንቅርብዒት ምልክት ናይ ፍትሒ ገይሮም ከዓ ዝጥቀምሉ ኣለዉ ንሕና ፍትሓውያን ኢና ዘይናህና ኣይንወስድን ኢና ዝብል መልእኽቲ ዘለዎም ሰባት ከዓ ናይ እንቅርብዒት ምልክት ይገብሩ ማለት እዩ ከምኡ ገይሮም ንሪኦም ሓደ ሓደ ሰባት ማለት እዩ እዚ እቲ መልእኽቲ እንታይ እንቅርብዒት ከም ዝበልናዮ ካብቲ ናቱ ቦታ ኣይንቀሳቀስን እዩ ክበልዕ ኢሉ ኣይሃድንን እዩ እንታይ ደኣኒ ኣብቲ ናቱ ቦታ ኮይኑ ይፅበ ክሳዕ ንዕኡ ዝኸውን ዝመፅእ ፀላኢ ከጥቅዖ ኢሉ ምስ መፀ ግን
بملو حيلو نتتصلايو كم دسعرو يتأمامني يسعرو إخا سعيرو نعو يمقبو مالتي نعو تزيرخي بوغن باك أبزلو يموت دا أمبري نخبلع إلو أي هادنني سو كمز عينت سواد ملكت زغبرو دما ناي سكوربيان زغبرو ناي انقربعيت ملكت ام نفسهم زغبرو probably انت يقولهم አለው انا فتحاوي ايه نخبلع إله عمصني ايغمصني اتانا عايز توهبتني ጥራይ ዝጥቀም ኤም ድብሉኻ ደለው በቃ ዕድላት መጪን ተረኺበ ጽቡቕ ተዘይረኺበ ኸ አጸገም የለን እምበር ንኽረክብ ኢለ ዝዕምጾ ዝጎምጾ የብለይን ዝብሉ ዘለው ሰባት እዮም ማለት እዩ ኦኬ ካሊ ከምቲ ዝበልና ኣብ ከባቢኡ ክነብር ከሎ ኩሉ ግዜ ጸላእቱ ቀልጢፉ ይዘላሊ immediately ጸላእዩ ክመጾ ከሎ ይላሊ አይኑ ድኹም እዩ ክልተ አይን ኣለዎ ግን ብዙሕ ኣይርኢን እዩ ግና ቀልጢፉ ሰንስ ናይ ምግባር ነትናቱ ኢንቫይሮንመንት ሙሉ እዩ ዝቆጻጸሮ እዚ እንታይ ደርኤካ ምስ ኩሉ ሽግራትና ምስ ኩሉ ድኽመታተይ ግን ነቲ ንዓይ ክመጸኒ ዝኽእል ሓደጋ ቀልጢፈ የደልየ ንዑ ኸኣኒ ቀልጢፈ ክብድሆ ይኽእል እየ ዝብል ኮንሰፕት የርኤካ ማለት እዩ ኣነ ድኹም ስለ ዝኾንኩሲ ተደርቢየ ኣይተርፍን እየ እንታይ ደኣኒ በቃ ንድኽመተይ ስዒረ ንኸጥቃዕኒ ዝመጸ كسعره نشجراتي كسعره مي أنا لعلي شجريه نايم بال مسج يري انقربعيت كم زبلنا عينك ولا دخوم تخونه دخام على لويلكا متيخا كتشكعو يتخيلنيها اتناتو ناي تصلاعي ناي ملاي عقمو بتعام حيالي سو زوم كم زا عينت ناي انقربعيت ملك تقبرو زازر ويكا انتا يبلو خالو أنس ولا دخام يحلو وندامر بتشجري تسعيره عين برني لعلي شجريه نشجري سجيره نعايز جبأني نجارات عبيوت كخعبتيه زول سبات كأنا إنكربعيت ملكت يجبرون كالي دجاجي من أخم نبدأ لنا إنكربعيت كابت زولو بوتا نخهد نيلو عينك أسعسني انت إذا عوشت أو عقمي إذا أمن حاجة زايدة لني وي عميس وقميس أخبر العيدة لني انت إذا أني باك عمقبت زي رخيبو أبتا زولو أخويني يموت مجبوت المتسيوة صبو بملك ጸላኢ መጾ ንዑ ኣታገይሩ ቀቲሉ ይበልዕ ጽቡቕ እንተዳኣ መግቢ ንዑ ደይመጽዎ ግን መግቢ ንኽረክብ ኢሉ ኣይንቀሳቐስን እዩ እንታይ ደኣኒ ኣብ ውሽጢ ኣብ ዓቕሙ እዩ ዝኣምን ሶ ከምዚ ዓይነት ምልክት ዝገብሩ ሰባት እንታይም በቃ ዋላ ሽግራት ዕጹጹ ብሉ ዋላ ንዓይ ዓቕለይ ጽበበንሲ ኣብ መትከለይ መውዳ እምበር መትከለይ ፍጹም ኣይቀይርን እየ ኣብ ዘለኹዋ እየ ዝመውት ዝብሉ ሰባት ከዓ ናይ ኢንቅርብዒት ምልክት ኣርማ ክገብሩ ይኽእሉ እዮም ኣብ ነፍሶም ጥራይ ዝምርኮሱ ለውጢሲ ካብ ሂወትካ ይጅምር ባዕልኻ ብትገብሮ ዳምበር ብደገ ኣይኮነን ኢሎም ዝኣምኑ ሰባት ናይ ኢንቅርብዒት ምልክት ይገብሩ ኦኬ ካልእ እንታዩ ኢንቅርብዒት ኣብ ቦትኡ ጥራይ ዝነብር ካብልና ነቲ ኤርያ ናቱ ኣጸቢቑ እዩ ዝፈልጦ ስለዚ እቲ ፍጥረት ኣብ ጥቕኡ ዘሎ ከም ዘለዎ ንኽነብር ይደሊ ማለት እዩ ዝኾነ ለውጢ እንድሕር ተገይሩ ድማ ቀልጢፉ እዩ ዘለልዮ ኢሚድየትሊ ከዓኒ ኣክሽን ወስድ ነገራት ናብ ንቡር ክምለሱ ኣብቲ ጥቕኡ ዘሎ ከም ዘለዎ ንኽኾኑ ዋጋ ዕዳጋ ይገብርኒ ሓደ መፂ ኣብቲ ናቱ ቦታ ክደፍኦ ተደፊኡ ኣይነብርኒ ኢንቅርብዒት ቦትኡ ይገድፈልካኒ እንታይ ዳ በቃ ኢሚድየትሊ ኣታክ ይገብረካ የጥቃዓካ እሱ ግን ንዓኻ ከጥቅዕ ኢሉ ኣይመፅን እዩ ዝኾነ ግን ኣብቲ ናቱ መፂ ክደራደር ኣይክእልን እዩ ኩሉ ነናቱ ሒዙ ክነብር ኣለዎ ዝብል መርገፂ እዩ ዘለዎ ማለት እዩ ሶ ከምዚኦም ዓይነት ሰባት ኣብ ንብረቶም ኣቲኻ ከተላግጽ ወይ ክትጥቀመሎም ገለመለ ኣይፈቕደልካኒ ማለት እዩ ከምዚ ኣባይሲ መፂኻ ከተታልል ኣይትሕሰብ ኩሉ ገግቡኡ ክረክብ ኣለዎ ዝብሉ ዓይነት ሰባት ናይ ኢንቅርብዒት ምልክት ይገብሩ እንደገና እዞም ዘይፍጸም መብፅዓ ዝገብሩ ሰባት ምሽ ኣለዉ ከምኦም መብፅዓ ገይሮም ዝፍጽምዎ ሰባት እዞም ከምዚኦም ከዓ ንኢንቅርብዒት ምልክት ይገብሩ ማለት እዩ ምክንያቱ ኢንቅርብዒት በቃ ኣብቲ ናቱ ኤርያ ኩሉ መስመሩ ገግቡኡ ክረክብ ኣለዎ ኣብቲ ናቱ ኤርያ መፂ ዝኾነ ከጥቃዕ ኣይፈቕደሉን እዩ እሱ ከዓ ከይዱ ከጥቃዕኻ ኣይፈቅድን እዩ ሶ ኤቭሪቲንግ ከከም ዘለዎ ይንበር ዝብል እዩ ኩሉ ገግቡኡ ይርከብ ዝብሉ ሰባት ክዕምፁ ዘይደልዩ ከዓ ናይ ኢንቅርብዒት ምልክት ከሪኡኻ ይኽእሉ እዮም ማለት እዩ እንተ ዳ ርኢና ሕጂ ፎር ኤግዛምፕል ብዙሓት ካምፓኒታት እዘን ናይ ሴኩሪቲ ዞም ዝሕሉ ገለመለ ናይ ኢንቅርብዒት ምልክት ንሪኦ ኣሎም
እዞም ሰባት እዚኦም ሰይጣውንቲና ወይ ሓደገኛታትና ኣይኮኑን ድብሉካ ደለው እንታይ ደኣኒ ነቲ ዝሕልውዎ ደለው ኣካል እንታይ ይብልዎ ኣለው ንሕና ብሙሉእ ሓይልና ብቁኑዕ ብትብዓት ንሕልወካ ኣለና እዮም ድብልዎ ደለው ዝኾነ ለውጢ ኣብቲ ከባቢካ ተመፅዩ ቀልጢፍና ንዓኻ ሓደጋ ዝገብር ቀልጢፍና ከነለልዮ ኢና ከም ዝበልናዮ እንቅርብዒት ኣብቲ ናቱ ኤርያ ዝኾነ ዓይነት ለውጢ ተመፅዩ ኢሚድየትሊ እዩ ዘለልዮ ኣክሽን ከዓ ወስድ ዘሴም እዘን ካምፓኒ ናይ ሴኩሪቲ እንታይ እንድብላካ ዘለዋ ማለት እዩ ኣይትፍራሕ ንሕና ብሙሉእ ሓይልና ንከታተለካ ኣለና ዝኾነ ለውጢ ተመፅዩ ንዓኻ ሓደጋ ኣይኮነካን ንሕና በዓልና ክንብድሆ ኢና ከይቋረፅና ንሪኤካ ኣለና ዝብል መልእኽቲ እየን ዘሕልፋ ዘለዋ ማለት እዩ ዛት ኢዝ ሲምቦል ምስ ሰይጣን ምስ ገለ ዘተኣሳስር የብሉን ስለዚ ከምዚ ዓይነት ሳይን ዝገብሩ ሰባት ቤዚክሊ እንታዮም ኣነ ናይ ሰባት ሚስጥር ኩሉ ጓሓጉሒ ይፈልጥ እየ ግን በቃ ነቲ ሰብ ነቲ ናቱ ኔጌቲቭ ብኡ ክሪቲሳይዝ ኣይገብሮን እየ ዝብሉ ዓይነት ሰባት ከዓ ናይ ስኮርፒዮን ምልክት ናይ እንቅርቢት ምልክት ይገብሩ ማለት እዩ እንታዮም በቃ ከምዚ ናይ ሰላለ ዓይነት ወይ ኩሉ ህይወትካ ይፈልጦ ግና በቲ ትገብሮ ዘለካ ክሪቲሳይዝ ዘይገብሩካ ስቕ ኢሎም ድዕዘቡካ ማለት እዩ ምክንያቱ ከም ዝበልናዮ እንቅርቢት ኣብቲ ናቱ ኤርያ ኩሉ ኣብ ቦቦቱካ ከም ዘለዎ ክነብር እዩ ዝፈቅድ ከይዱ ኣየጥቅዖን እዩ ግን ይፈልጦ እዩ ሶ እዞም ከምዚኦም ዓይነት ሰባት ከዓኒ በቃ ናይ ሰብ ህይወት ኩሉ ኤርዮም ደሎ ኩሉ ክፈልጥዎ ደልዩ ግን መፅኦም እዚ ኢኻ እቲ ኢሎም ክሪቲሳይዝ ክገብሩካ ኣይደልዩን እዮም ማለት እዩ እንደገና ከም ዝበልናዮ እንቅርብዒት ኣብቲ ኤሪኡ ዘሎ ኩሉ ጎግብኡ ይርከብ ዝብል ዓይነት ኢልና ነርና ዝኾነ ኣብቲ ኤርያ ናቱ እንድሕር ለውጥታት ተገይሩ ናብ ንቡር ክመልስ ቀልጢፉ ኣክሽን ይወስድ ኢልና እዞም ከምዚኦም ዓይነት ሰባት ካኒ ናይ እንቅርብዒት ዝገብሩ ኣነ በቃ ህይወተይ ዝኸፍለይ ንሰባት ድብሉ ዓይነት ብሓይሊ ብሙሉእ ተዋጊዐ ንዓኻ ንፅባቐ ክሰርሐ ዝብሉ ዓይነት ሰባት ከዓኒ በቃ ናይ ስኮርፒዮን ምልክት ክገብሩ ይኽእሉ እዮም ሶ ሰባት ኣብ ዝተፈላለዩ ህይወትና ናይ እንቅርብዒት ምልክት ገይሮም ተሪእናዮም ብኔጌቲቭ ደይኮንና ክንሪኦም ብልናስ ከምዚኦም ዝብሉና ኣለው ፖዚቲቭ ኣተሓሳስባ እዮም ዘርእዩና ኣለው በቲ ናቶም ኣዘራርባ ማለት እዩ ኣብ ኣይዞተሪክ ሲምቦል እንታይ ኢሉ ኣሎ ምልክት ናይ ሞት እዩ በቃ ቃንዛ ኣለዎ ግን ዕጋበት ኣለዎ ብዓወት መንፈሳዊ ዕጋበት ጌርካ እትኸዶ ሞትካሲ በቃ ሃፒነስ ዝወልድ ትንሳኤ ዘለዎ ዓይነት ምልክት ከምኡ ዓይነት እምነት ዘለዎም ሰባት ከዓ እዚ ናይ ስኮርፒዮን ምልክት ይገብሩ ማለት እዮም ሶ ጋይስ ቤዚክሊ እንቅርብዒት ከምቲ ንብሎ ኔጌቲቭ ጥራይ ዘይኮነ ያ ብፍጥረቱ ኣዝዩ ከምዚ ናይ ባይብል ኣብ ናይ ራእየ ዮሃንስ ዋላ ሕጂ ተሪእናዮ ኣዝዩ ተናዳፊ ነቶም ሕማቃት ፍጥረታት ገልፆም ከሎ ከም ናይ እንቅርብዒት ተኣሽሙለዎም ይብል ማለት እዩ ሂስቶሪካሊ እውን ከምዚ ናይ ሰይጣን ፍጥረት ጌርና ኢና ንቆፅሮ ኣዝዩ ሓደገኛ ስለ ዝኾነ ምሕረት ኣይገብረልካን እዩ ግን እቲ ዝኣዘር ካራክተርስ ግን እዚ ቫልዩ እዚ ስለ ዘለዎ ካብኡ ብዙሕ ነገር ንምሃር ፎር ዛት ፐርፐዝ እዮም ዝተፈላለዩ ሕብረተሰባት ናይ ዓለም ናይ እንቅርብዒት ምልክት ገይሮም ክኸዱ ንሪኦም እምበር ንሕና ሰይጣን ኢና ወይ ኤጌንስት ጋድና ኣንፃር ኣምላኽ ኢና ገለገለ ዝብል መልእኽቲ ይኮነን እንታይ ደኣኒ እቲ ናቱ ሰርተይን ኳሊቲ ፅቡቕ ናቱ ኳሊቲ እሱ ኣብ ሂወትና ኣሎ ንኽብሉኻ እዮም ናይ እንቅርብዒት ምልክት ዝገብሩ it doesn't mean እንቅርብዒት ነምልኾ ኢና እንቅርብዒት ዝፍቶ ፍጥረት እዩ ወይ ድፅላዩ ከምኡ ይኮኑ ድብሉካ ደለው ፎር ኤግዛምፕል ኣብ መፅሓፍ ቅዱስ ለውሃት ከም ርግቢት ጎራሓት ከም ተመን ኩኑ ይብለና ሕጂ ካብ ተመን እቲ ካራክተር እቲ ፅቡቕ ጎኑ ተመሃርዎ እዩ ድብለና ደሎ am I right እምበር ንተመን ኣምልኹ ተመን ከምዚ ይኮነ ድብሎ ኣሎ እኳ ዳኣ ተመንሲ ብኽፉእ ፍጥረት ሕማቕ ሪሌሽንሽፕ ምስ ደቂ ሰባት ከም ዘለዎ ከዓ ባይብል ይዛረብ at the same time ግን ጎይታና ኢየሱስ ክርስቶስ እንታይ ካብለና ካብ ተመን ተማሃሩ ለውሃት ከም ርግቢት ጎራሓት ከም ተመን ከዓ ኩኑ ይብለና ማለት እዩ ሶ ጋይስ ኣብ ጉዕዘና ኣብ ሂወትና ናይ እንቅርብዒት ምልክት ገይሮም ሰባት ክንሪኦ ከለና ምስ ሰይጣን ዓይነት ተኣሳስር ኣሎ እንታይ ደኣኒ እቲ ሰርተይን እቲ ፅቡቕ ኳሊቲ ዝብልዎ ዘለው ኣብ ሂወትካ ኣሎ ዶ ወይ ዞም ሰባት እዚኦም እቲ ዝብልዎ ዘለው ይነብርዎ ዶ ንዑ ዳ ክትርኢ ለካ ዳ እምበረ ነቲ ኔጌቲቭ ጥራይ በቃ ኣነ ተናዳፊ እየ ዝብል ናይ ስኮርፒዮን ምልክት ብኡ ክንሪኦ የብልና ያ ስኮርፒዮን ተናዳፊ ይኮነን መፂ ኣታክ ኣይገብርን እዩ ተመፂኻ ግን ኣይምሕረካን እዩ that is the whole message I hope እዛ ሓፃር ትምህርቲ ፈቲኹማ ክኾኑ ኣብ ቀፃሊ ብኻሊእ ኣርእስቲ ክሳዕ ንራኸብ ሰላም ቅነ